ሰላም ጥዕና ሃበለይ። ሎሚ ከም መጀመሪ መደብና ናይ ፈለማ ዝኽሪ ዜማ ሓድነት ዝበሃል ሰብ ዝሰደደልና ጽሑፍ ኢና ሒዝናልኩም ቀሪብና ዘለና። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ክትጸንሑ ዕድሜና እዩ። ታይ ሰገን ክንደይ ትፍቶ፣ ክውንነካ እየ ልብኻ ጥራሕ ክፈቶ። ይሰምዕ እሞ ናታ ደኣ እሞ፣ መዓረየ ድራረየ። ክፍሉ ዳኘው ካብ ዘፍረዮም ደርፍታት እቶም ብዘመናዊ ቅድን ዝሕል ዝበለ ህርመታትን ዝውነኑ ደርፍታቱ ዝያዳ ካልኦት ልቢ ዝበጽሑ ኣስተማቐርትን ሰማዕትን ደርፍታት ትግርኛ ዝሰለቡ እዮም። ካብኦም ድማ ብፍላይ እታ ውለድዮ ትብል ንጽል ደርፉ ኣዝያ ሰሓቢትን ዓሚቕ ትሕዝቶ ዘለዋን እያ። ብፍላይ ምስ ናተይ ህይወት ሓቀኛ ምትእስሳር ዘለዋ ግዲ ኮይኑ እናሻዕ ክሰምዓ ዝፈትዋ ደርፊ እያ። ከመይ ዘይፈትዋስ? ብዝኾነ እዛ ደርፊ ኣብ ውሽጠይ ትፈጥረለይ ጦብላሕታ ብዝርዝር ከዕልለኩም። እዋኑ ተምሃራይ ሃይስኩል እንከለኹ ዘጋጠመኒ ነገር እዩ። ኣብ ትምህርቲ ኣዝየ ንፉዕ እኳ እንተዘይኮንኩ ዓቕመይ ዘፍቀዶስ ይጽዕር እየ። የዕሩኽተይ ዝነበሩ ብምሉኦም ንፉዓት ምንባሮም ድማ ኣብ ትምህርቲ ጽልዋ ከም ዝህልወኒ ገይሩ ይኸውን እዩ። 10ይ ክፍሊ ወዲኤ ናብ 11 ኣብ ዝሰገርኩሉ ካብ ናይ ቅድሚ ሕጂ ወጻኢ ዋላ ሓደ ካብ የዕሩኽተይ ወዲ ክላሰይ ኣይበጽሓንን። በዚ ከይኮነ ኣይተርፍን ድማ ካብቶም ሓደሽቲ ደቂ ክላሰይ ንዓይ ዝኸውን ሰብ ክደሊ ዝጀመርኩ። ብዙሕ ከይከድኩ ግን የዒንተይ ኣብ ሓንቲ ምልክዕቲ ጓል ሄዋን ወደቐ። ኣጣምታ የዒንታ፣ ፍሽኽታኣ፣ ካብ ኩሉ ድማ ነዊሕ ጸጉሪ ርእሳ ዘው ኣቢላቶ ክትመጽእ እንክሪኣ ልበይ ዝሕው ክብለኒ ይፍለጠኒ ነበረ። ክላለያ ብሓቂ ደለኹ፣ ግና ድፍረት ስኢነ ኣፈይ ዓቢሰ ስቕ በልኩ። ብኸምዚ ድማ በብቑሩብ ብኣ ጥራይ ክሓስብ ካብ ትምህርተይ ዘልሓጥ ክብል ጀመርኩ። ኣብ ትምህርቲ ጥራይ ዘይኮነ ኣብ ገዛ እውን ባህርየይ ተለወጠ። ሱቕ ኢለ ዝሓርቕ፣ ስቕታ ዘብዝሕ ሰብ ኮንኩ። ወለደይ ጸገማተይ ክፈልጡ ኣጥቢቖም ሓተቱኒ። ግን ብጀካ ዋላ ሓንቲ ኣይኮንኩን ካልእ ዝብሎም ኣይነበረን። ንሳዋ ምኻድ ኣፍሪሕዎ እዩ ዝኸውን ብምባል ድሕሪ ግዜ ካብ ምሕታት ስቕ ምባል ንሶም እውን መረጹ። ኣብ ከምዚ እንከለኹ ድማ እየ ነታ ልበይ ማሪኻ ዝነበረት ጓል ሄዋን ክላለየሉ ዝኽእል መድረኽ ዝተኸፍተለይ። ሓደ እዋን ካብ ቤት ትምህርተይ ተፈዲስና ንገዛ በይና እናኸደት እንከላ ዘይትፈልጦም ሰባት ደድሕሪኣ እናኸዱ ክላኸፍዋ ረኣኹ። ነገር ጸበቐትለይ ኮይኑ ተሰማዓኒ። ብኡ ንብኡ ድማ ናጉዮ ከይደ ነቶም ሰባት ሓፍተይ ምዃና ነጊረ ጥቓኣ ንኸይቀርቡ ከልከልክዎም። ፍቓዳ እንተኾይኑ ድማ ምስኣ ክኸይድ ሓተትክዋ። እንተኾነ ንሳ ዝኾነ ግብረ መልሲ ከይሃበትኒ ጉዕዞኣ ቀጸለት። ኣነ ግን ንዝረኸብክዋ ዕድል ከይተጠቀምኩላ ክሓልፍ ኣይደለኹን። ቅልጥፍ ቅልጥፍ ኢለ ኣርኪበ፣ "ንጽቡቕ ዝገበረልካ እኮ የቐንየለይ ይበሃል እዩ" ኢለ ደፊረ ተዛረብኩ። ኣብ ሕጂ ኮይነ ክሓስቦ ከመይ ኢለ ደፊረ ግርም እዩ ዝብለኒ። ንሳ ግን "የቐንየለይ ዝሓወይ" ኢላ ሓጺር መልሲ ሂባ ሕጂ እውን ጉዕዞኣ ቀጸለት። "ሓድነት እየ ዝበሃል፣ ወዲ ክላስኪ እየ። ንስኺ ሶልያና ከም ትበሃሊ ይፈልጥ እየ" ብምባል ከም ዝፈልጣ ሓበርክዋ። "ወዲ ክላሰይ? ርእየካ ኣይፈልጥን" ምስ በለትኒ ናይ ብሓቂ ገሪሙኒ። ምኽንያቱ ብዝሒ ተምሃሮ ኣብ ሓንቲ ክላስ ዝነበርና ካብ 60 ኣይንሓልፍን ኢና። ከምኡ ምባላ ናይ ብሓቂ ድያ ዘይትፈልጠኒ ወይሲ ክትዓጽወኒ ኢላያ ኢለ ንነብሰይ ሓተትክዋ። "ደሓን እንቋዕ ሕጂ ተፋለጥና" ኢለ ዘረባ ክቕጽለላ እናበልኩ "በየን እዩ መንገድኻ?" በለትኒ። መንገደይ ገዲፈ ሱቕ ኢለ ምስኣ ከም ዝተጓዓዝኩ ተረዲኡኒ ብውሽጠይ ሰሓቕኩ። ንኸምስል ግና "በዚ ኣንጎሎ ክጥወ እየ" በልክዋ። "በል ኣነ በዚ ትኽ ኢለ ስለ ዝኾንኩ ቻው" በለትኒ። ኢዳ ትዝርግሓለይ መሲሉኒ ኢደይ ዘርጋሕኩላ። ንሳ ግን ገጽ ከይሃበትኒ ሕቖኣ ሂባትኒ ከደት። ምስ ዘጋጠመኒ እናስተንተንኩ ዝመጻኽዎ መንገዲ ተመለስክዎ። ሙሉእ ለይቲ ኣብ ኣእምሮይ እናተመላለሰት ድቃስ ዘይብሉ ለይቲ ሓደርኩ። ንጽባሒቱ ንክላስ ቀልጢፈ ብምእታው ዘቋርጽ ናይ ዕላል ክቕጽሎ ብምህንጣይ ኣተኹ። ንህንጡይነተይ ዘምክኽ ግና ምስ መሓዙታ ክትስሕቕ ጸንሐትኒ። ብኣይ ዝስሕቃ ዘለዋ ኮይኑ ተሰማዓኒ፣ ግን ድፍረት ከም ዘለኒ ነብሰይ የእሚነ ከይደ ንኹላተን ሰላም ድሕሪ ምባል፣ "ሶሊ፣ ትማሊ ከመይ ኣቲኺ?" በልክዋ ድንብርብር እናበለኒ። ቁሩብ ንፍርሓተይ ዝቐልል፣ "ጽቡቕ ኣትየ ሓድነት ሓወይ" በለትኒ። ሓወይ ምባላ ምቾት ተሰማዓኒ። "እሞ ዝጥዕመኪ እንተኾይኑ ማትስ ከተረድእኒ ምደለኹ ኣብ ናይ ዕረፍቲ ክፍለ ግዜ" በልክዋ። ኣይተቓወመትን፣ ሕራይ በለትኒ። በዚ ተሰማሚዕና ኣናብ ሰፈረይ ከድኩ። ናይ ዕረፍቲ ክፍለ ግዜ ኣኺሉ ናብ ስፍራ ከይደ ምስኣ ኮፍ ክብልን ኣብ ባዳ ድየ ዘለኹ ዋላስ ባጽዕ ኣይተረድኣንን። ረሃጽ በዚ መጸ ከይበልክዎ ክርህጽ ጀመርኩ። ክሳብ ንሳ ኣየናይ ዘይተረድኣካ ትብለኒ ኣበየናይ ዓለም ኣትየ ኣይርድኣንን እዩ ዝነበረ። ዋላ ካብ ናይ ታሽዓይ ክፍሊ ዶ ንጀምር? በልክዋ ከይተረድኣኒ። ካብ ናይ ታሽዓይ? በለትኒ ፍሽኽ እናበለት። መሊሰ ኣብ ሃልወሳ ኣተኹ። ከይጸናሕኩ ግና፣ እወ፣ እንታይ ድዩ መሲልኪ? ድግማ ይኾነኒ፣ ንዓኺ ከኣ መዘከሪ ይኾነኪ፣ በልክዋ። ሓቅኻ እንዲኻ? ንሎሚ ግና እዚ ናይ 11 እዚ እሞ ንርኣዮ፣ ካብ ጽባሕ ተዳሊና ንመጽእ በለትኒ። ካብ ሽዑ ጀሚርና ድማ ብሓንሳብ ከነጽንዕን ከነዕልልን ጀመርና። ምስ ቀረብክዋ ድማ ዝያዳ እቲ ዝፈትዋ ዝነበርኩ ፈተኽዋ። ኣቦኣ ተሪር ምዃኑ፣ ምስ ዝኾነ ወዲ ክሪኣ ከም ዘይደሊ፣ ብጀካ ንትምህርቲ ናብ ካልእ ክትወጽእ ከም ዘየፍቅደላ፣ ኣሕዋታ ኩሎም ንፉዓት ምዃኖም፣ ብዛዕባ መናብሮኦም ጸገም ከም ዘይብሎምን፣ ኣዲኣ ኣዝያ ምስኪን ከም መሓዛኣ ከም ትሪኣ ጸገም ተጋጢሙ ቀንዲ ኣማኻሪታ ምዃና ነገረትኒ። ኣነ እውን ብወገነይ ብዛዕባ ገዛና ክትፈልጦ ኣለዋ ዝብሎ ኩሉ ነገርኳ። ከምዚ እናበልና ፍልጠትና እናዓምበበ ኸደ። ናይ ቀዳማይ ሴሚስተር ትምህርትና ዛዚምና ናብ ካልኣይ ሴሚስተር እናሰገርና እንከለና ድማ ንፍቕሪ ሓተትክዋ። ኣብ መጀመርታ እኳ ንሳ ኣብያትኒ እንተነበረት፣ ድሕሪ ነዊሕ ምምልላስ ግን ሕራይ በለትኒ፣ ምስ ሓንቲ ቅድመ ኩነት። ንሱ ድማ ብጀካይ ብጀካኣን ካልእ ሰብ ከይፈልጥ። ኣነ ድማ ቃል ኣተኹላ ንወላ ሓደ ሰብ ከይነግር። በዚ ተሰማሚዕና ናይ ፍቕሪ ጉዕዞና ሓደ ኢልና ጀመርና። ሶሊ ናተይ ምስ ኮነት ዝተሰምዓኒ ሓጎስ ክነግረኩም ኣይክእልን እየ። በቃ ኣብ ደበናታት ናይ ፍቕሪ ዘንሳፍፍ ዘለኹ ጥራይ ኮይኑ ይስምዓኒ ዝነበረ። ድሕሪ ፍቑራት ምዃንና ኣነ ካብ የዕሩኽቲ ግልል ክብል ጀመርኩ። ወግሐ ጸብሐ ምስ ሶልያና ምውዓል ኣይኮነ። ምሸት ተሓቢኣ ብናይ ኣሕዋታ ቴሌፎን ትድውለለይ፣ ኣነ ኸኣ ተሓቢኤ ይቕበላ። በቃ ጭርጭር ዓበደ ምጽዋት ኮይኑ። ዝኾነ ኮይኑ ክሓብኣልኩም ኣይደልን፣ ጥዑም ግዜ ኣሕሊፍና። ገዛና ተጸዊጉ ዝነበረ ገጸይ ብርህ ከም ዝበለ ምስ ረኣዩ፣ ኩሉ ግዜ ከምዚ በል፣ ከምዚ ዘጸብቐልካ በሉኒ። ኣነ ድማ ውሽጠይ ዝፈትዋ ረኺበ ደኣ እንታይ ኮይነ ክጽወግ ይብል። ከምዚ ኢልና ምስ ሶልያና ኣዋርሕ ድሕሪ ምቕጻል ትምህርቲ ዝዕጸወሉ ግዜ ኣኸለ። ከም ደቂ ክላስ ድማ "High school life never comes back again" ብምባል ሳዋ ቅድሚ ምኻድና ናይ መፋነዊ መደብ ብክላስ ደረጃ ክንገብር ተሰማማዕና። ኣባል ናይታ ነዚ መደብ ተዳሉ ዝነበረት ኮሚተ ስለ ዝነበርኩ ካብ ብሰሙኑ ንራኸብ ነበርና። ብዙሕ ናይ ምዝንጋዕ መደባት ድማ ተሰርሐ። ኣዝዩ ምዕሩግ ዝኾነ መደብ ክኾነልና ድማ ኩልና በብዓቕምና ዘፍቀዶ ላዕልን ታሕትን በልና። እቲ መደብ ሰዓት 5 ናይ ድሕሪ ቀትሪ ጀሚሩ 11 ምሸት ከም ዝውዳእ ሓበርና። መደብ ቅድሚ ምጅማሩ ኣብኡ ክርከብ ስለ ዝነበረኒ ንሶልያና ቀስ ኢላ ክትመጽእ ነጊረ እየ ተሰናቢተያ። ነገራት ከም ዝመደብናዮም ደቂ ክላስና ዝበዝሑ ኣብ ሰዓቶም ተረኽቡ። ሶልያና እውን ምስቶም ዝበዝሑ እያ ነይራ። ሙሉእ ምሸት ኣነን ንሳን ብሓንሳብ ከነዕልልን ክንስዕስዕን ኣምሰና። ናይ ውዑይ ዕድመ ነገር ኣነ ቁሩብ ኣልኮላዊ መስተ ሰትየ ነይረ። እንተኾነ ናብ ስኽራን ዘብጽሕ ኣይኮነን። ሶልያና በቲ ዝገበርክዎ እኳ እንተዘይተሓጎሰት ናይ መጨረሽታ ግዜ ስለ ዝኾነ ብዙሕ ክትዛረበኒ ኣይደለየትን። እቶም ዝሰራዕናዮም መደባት በብሓደ ክውድኡ ጀመሩ። ካብተን ተሪፈን ዝነበራ መደባት እታ ሓንቲ ናይ ኣተኣዛዛዝ መደብ ነበረት። እታ መደብ ልዕሊ ዝገመትናዮ ኣዝያ ኣዘናጋዒት እኳ እንተነበረት፣ ዝተኣዘዝካዮም ዘይትገብር ኣልኮላዊ መስተ ብግዲ ከም ትሰቲ ዝገብር ሕጊ ስለ ዝነበራ፣ ኣብ ገለ ገለ ደቂ ክላስና ቅሬታ ነበረ። ሶልያና ምስቶም ቅሬታ ዝነበሮም ሰባት እኳ እንተነበረት፣ ክልተ ሻዕ ተቐጺዓ ብግዲ መስተ ከም ትሰቲ ተገብረ። በዚ ከይኮነ ኣይተርፍን ድማ እዩ እቲ መደብ ኣብ ኣጋ ምዝዛሙ ንዓናይ ንውጻእ እናበለት ዘሸገረትኒ። ኣነ እውን ብሕትው ኢልና ከነዕልል ይደሊ ስለ ዝነበርኩ፣ ካብቲ መደብ ሰዓት 10:30 ገዲፍናዮ ከድና። ምስ ሶሊ ኢድ ንኢድ ተተሓሒዝና ክንከይድ ድሕሪ ምጽናሕ፣ ኣብ ሓደ ኣንጎሎ ጽምው ዝበለ ቦታ ብምዃን ዕላልና ቀጸልና። ኣብ መንጎ ግን ክልቴና ስቕ በልና። ኣነ ድማ ከንፈረይ ናብ ከንፈራ ኣጸጊዐ ክስዕማ ጀመርኩ። ንሳ እውን ኣይተቓወመትን። ስምዒትና እናናሃረ ኸደ። ብኣእዳወይ ገይረ ውሽጣዊ ኣካላታ ክድህስስ ጀመርኩ። ሕጂ እውን ሶሊ ኣይተቓወመትን። ስምዒት ክልቴና ገንፈለ። ቁልፈይ ፈቲሐ ስረይ ከውጽኦ እንከለኹ ይርድኣኒ ኣይነበረን። በቃ ኣብ ናይ ፈንተዚ ዓለም እየ ነይረ። በዚ ድማ እቲ ሽዑ ክንገብሮ ዘይግብኣና ገበርናዮ። ውዑይ ዕድመ ንእስነት ኩሉ ግዜ ሓደገኛ ዕድመ እዩ። ቀስ ኢልካ እንተዘይሰጊርካያ ብስምዒት ተደፋፊእካ ኣብ ስሕታን መዓልቲ ክትውዕል ትኽእል ኢኻ። ናተይ እውን ከምኡ እዩ ነይሩ። እቶም ንፍቕሪ ድንግል ዝነበርና ፍቑራት ድማ ኣብታ ጽምዋ ጎደና ብዘይ ወግዒ ድንግልናና ተወሃሃብና። ከምቲ ዝፈሰሰ ከም ዘይተሓፍሶ ነቲ ኣጋጢሙ ዝነበረ ክስተት ብዝተኻእለ መጠን ከይንፍለጥ ክንኣልዮ ፈተንና። ዝዓበየ ክገብሮ ዝነበረኒ ድማ ንሶልያና ምርግጋእ እዩ ዝነበረ። ነቲ ብንብዓት ጨቅዩ ዝነበረ ምዕጉርታ ድሕሪ ምድራዝ ከረጋግኣ ፈተንኩ። ኣእምሮይ ግን ነቲ ዘጋጠመ ኩንነት ምቕባል ኣብይዎ እዩ ነይሩ። እንተኾነ ብዝተኻእለኒ መጠን ንሶሊ ኣጸናኒዐ ገዛ ኣብጺሐ ተመለስኩ። ስድራኣ ብምምሳያ ስለ ዘይተሓጎሱ ብፍላይ ኣቦኣ ብቐርኖም እኳ እንተተቐበልዋ ኣዲኣ ግን የሕሊፋ ክትህባ ኣይደለየትን። ዘይናይ መወዳእታ ምዝንጋዕ እዩ ብምባል ነይቲ ቆይቂ ማይ ደፍአትሉ። መዓልታት ብመዓልታት እናተተኻኽአ ኣብ ዝኸደሉ ሶልያና ክትሃድእ ጀመረት። ኣነ እውን ምስቲ ናይ ሳዋ ምቅራብ ኩሉ እቲ ዘጋጠመ ክርስዖ ጀመርኩ። ብዛዕባ ኩነታት ጥዕና ሶልያና ከይፈለጥና ድማ ንሳዋ ወረድና። ኣብ ሳዋ እቲ ኣነ ዝተመደብኩሉ ክፍለ ሰራዊት ብኣጋጣሚ ጥቓ እንዳ ኣዋልድ ስለ ዝነበረ እናነጠርኩ ከይደ ይረኽባ ነበርኩ። ድሕሪ ክልተ ሰሙን ኣብ ሳዋ ምእታውና ግና ሓደ ምሸት ንየእዛነይ ዘደንቆረ ነገር ሶልያና ኣስምዓትኒ። ወርሓዊ ጽግያታ ደው ከም ዝበለ። ብልቢ ሰንበድኩ። ብዕድመ ንኡስ እየ፣ ከመይ ኢለ ነዚ ነገር እዚ ይቕበሎ ኢለ ሓሰብኩ። ሶልያና ስንባደይ ሪኣ በኸየት። እውይ ክትጠልመኒ ኢኻ መስለኒ በለትኒ። ኣእዳዋ ሒዘ ፍጹም ኣይጠልመክን እየ በልኩዋ። እንተኾነ እዋይ ኣነ ቅርስስቲ እናበለት ናብ ሃንገራ ኣተወት። ሰሙን ዝኣክል በቲ ኩነታት ክሓስብ ኣእምሮይ ዕረፍቲ ሰኣነ። ሰድዮ ዶ ክብላ ወይስ ውለድዮ ብምባል ኣብ ሰይጣናውን መልኣኻውን ሓሳባት ተቐርቀርኩ። ኣብ ከምዚ መጻብቦ እንከለኹ ድማ እየ እታ ቅድሚ ሕጂ ዝፈልጣ ዝነበርኩ ደርፊ ናይ ክፍሉ ዳኘው ብኣጋጣሚ ሓደ ወዲ ሓይለ ወሊዕዋ ሰማዕኩ። እናጎየኹ ከይደ በጃኻ እዛ ደርፊ ኣስምዓኒ ካልኣይ ግዜ ወልዓያ በልክዎ። ንሱ ሕራይ ምባል ከስምዓኒ ዳግማይ ወልዓ። ንዝሞተ ፍጡር ህላዌ ክሳኹዓሉ፣ ፈጺምካ ኣይሕሰብን ህይወት ክዘርኣሉ። ኣይከኣልን ጌጋ ብጌጋ ክፍታሕ፣ ጣዕሳ እዩ ዋግኡ ህይወት ንምርሳሕ። ዝሞተ ፍጡር ህላዌ ክትሰኹዓሉ፣ ፈጺምካ ኣይሕሰብን ህይወት ክትዘርኣሉ። ኣይከኣልን ጌጋ ብጌጋ ክፍታሕ፣ ጣዕሳ እዩ ዋግኡ ህይወት ምምርሳሕ። ብምባል ምስ ጀመረ ክፍሉ ናብታ ልበይ ዝሃረመት ማይ ቤት ይሰግር። ዓይንኺ ርእየዮ ዝርንዛሕ ነቢዑ፣ ወጅሃትኪ ሃዲሙ ፍጹም ተበሊዑ። ይኣክል ሕጂሲ ጭንቀትኪ ወግዲ፣ ኣሜን ጥራይ በሊ ጽብቕተይ ስገዲ። ዓይንኺ ርእየዮ ዝርንዛሕ ነቢዑ፣ ወጅሃትኪ ሃዲሙ ፍጹም ተበሊዑ። ይኣክል ሕጂሲ ጭንቀትኪ ወግዲ፣ ኣሜን ጥራሕ በሊ ጽብቕተይ ስገዲ። ኩሉ እቲ ዝኾነ ምስ ኮነ ነቢዕካ ሓዚንካን ተጨኒቕካን ተምጽኦ ለውጢ ከም ዘየለ ክርድኣኒ ጀመረ። ካብ ኩሉ ድማ እቲ ኣብ ውሽጠይ ኮይኑ ዘዕገርግር ዝነበረ ሰይጣናዊ ኣተሓሳስባ ክእለየለይ ጀመረ። ውለድዮ ውለድዮ ካብ ኮነስ ኮይኑ እዩ። ጸገምክን ሽግርክን ሕጅስ እዋኑ እዩ። ጽባሕ ንዝርሳዕ ዘይተርፎ ምሕላፉ፣ ምዉት ነገር ኮይኑ ከም ትማል ምትራፉ። ደሓር ከኣ ፍቕረይ እቲ ንጹሕ ዕሸል ኣበሳ ዘይብሉ ክንዲ ጣፍ ትኹን በደል። ንምንታይ ይፍረድ መን እዩ ከይተፈልጠ፣ ምስጢር ጉዕዞ ዓለም ፍጹም ከይፈለጠ። ውለድዮ ውለድዮ ካብ ኮነስ ኮይኑ እዩ። ጸገምክን ሽግርክን ሕጅስ እዋኑ እዩ። ጽባሕ ንዝርሳዕ ዘይተርፎ ምሕላፉ፣ ምዉት ነገር ኮይኑ ከም ትማል ምትራፉ። ደሓር ከኣ ኣብ ፍቕረይ እቲ ንጹሕ ዕሸል ኣበሳ ዘይብሉ ክንዲ ጣፍ ትኹን በደል። ንምንታይ ይፍረድ መን እዩ ከይተፈልጠ፣ ምስጢር ጉዕዞ ዓለም ፍጹም ከይፈለጠ። ዘይፈለጠ። እዛ ማይ ቤት እዚኣ ነቲ ኣብ ውሽጠይ ዝነበረ ስምዒት ኣንቢባ ተጻሒፋ ዝተዘየመት ኮይኑ ተሰምዓኒ። ኣብ ምሉእ ዘመንካ ኣብ ስክፍታ ካብ ምንባር ሎሚ ንእሽተይ ክንጽመም ነይሩና። ዋላ እውን ነቲ ካብ ፍረ ክልቴና ዝተረኽበ ፍጥረት መን ኮይንና ኢና መጻኢኡ ባዕልና ንውስነሉ። ነዚ ኩሉ ኣብ ግምት የእትየ ድማ ኩሉ እቲ ክመጽእ ዝኽእል ኣደራዕ ብሓንሳብ ክንሰግሮ ከም ንኽእል ክትስፎ ጀመርኩ። እቲ መጀመርታ ክገብሮ ዝነበረኒ ግን ነታ ተስፋ ስኢና ብሓጢኣት ናይ ክልቴና በይና ትግረፍ ዝነበረት ምስኪን ጓል ሄዋን ምርግጋእ እዩ። እንተኾነ ከይደ ከዘራርባ ኣብ ዝፈተንኩሉ ዝርንዛሕ እናነብዐት ወላዲኣ ኣብ ልዕሊኣ ዝነበሮ ትጽቢት ተማሂራ ከም ዓበይቲ ኣሕዋታ ኣብ ዝብጻሕ ክትበጽሓሉ ኢሉ ዝኾነ ነገር ከም ዘይትስእን ገይሩ ኣብ ዝኾነ ሕማቕ ከይትወድቕ ብተሪር ዝኾነ ስነ ስርዓት ከም ዘዕብያ ብምስትንታን ነዛ ገጹ ንኽትሪኦ ዓቐብ ከም ዝኾና ገለጸትለይ። ብዓቢኡ ግን ድሕሪ ግዜ ሰብ ምስ ፈለጠ ምስኡ ተኣሳሲሩ ዝመጽእ ሕሜት ነብሳ ከጽያጽያ ምዃኑ ምስናይ ንብዓታ ነገረትኒ። ኣብ ከምዚ ህሞት እንከላ ድማ እየ ሰብ ከይፈለጠ ነቲ ሒዛቶ ዝነበረት ጥንሲ ክትኣልዮ ዘኽእላ መንገዲ ክኽፈተላ ዝሓተተትኒ። ነቲ ኣብ ውሽጢ ልበይ ዝነበረ ደሓር ግን ዝተኣልየለይ ሕማቕ ሓሳብ ዳግማይ ኣዘከረትኒ። እንተኾነ ነዚ ክትብል ዘላ ካብ ጭንቀት ዝተላዕለ ምዃኑ ስለ ዝተረድኣኒ ብቓላት ክፍሉ ገይረ ከህድኣ ጀመርኩ። ብይን ኣይንሃቦ ኣብ ዘይወዓሎ መጋባእያ፣ ዕድሉ ይትኹለፊ ዓለሙ ይርኣያ። ፈውሲ ወዲ ፈውሲ ምስማም ንዕሸል፣ ምልካም እውን ኣሎ ዓስቢ ናይ ዝበደል። ውለድዮ ውለድዮ ምእንቲ ፍቕርና፣ መደልደል ክኾኖ ዓረ ንኺዳንና። ሓጢኣትና በዚሑ ጽባሕ ከይከሰና፣ ካብ ኮነስ ኮይኑ እዩ ትማሊ ተጋጊና። ብይን ኣይንሃቦ ኣብ ዘይወዓሎ መጋባእያ፣ ዕድሉ ይትኹለፊ ዓለሙ ይርኣያ። ፈውሲ ወዲ ፈውሲ ምስማም ንዕሸል፣ ምልካም እውን ኣሎ ዓስቢ ናይዚ በደል። ውለድዮ ውለድዮ ምእንቲ ፍቕርና፣ መደልደል ክኾኖ ዓረ ንኺዳና። ሓጢኣትና በዚሑ ጽባሕ ከይከሰና፣ ካብ ኮነስ ኮይኑ እዩ ትማል ተጋጊና። ብምባል ቁሩብ ከህድኣ ፈተንኩ። ንሳ ግን ነቲ ካብ ስድራኣ ክመጻ ዝኽእል ግብረ መልሲ፣ ካብ ኩሉ ድማ ኣቦኣ ክብላ ዝኽእል እናዘከረት ፊቕ ኢላ እናበኸየት ምእባድ ኣበየትኒ። ሓንሳብ ነብሰይ ዶ ከጥፍእ ትብለኒ፣ ሓንሳብ ከይንና መስደዲ ጥንሲ ሃበኒ እናበለት መካርያ ኣብልዓትኒ። ቃላት እናለዋወጥኩ ድማ ካብቲ ዝነበረቶ ናይ ተስፋ ቁረጽ ስምዒት ከውጽኣ ፈተንኩ። ደምዳሚት ማይ ቤት ናይ ክፍሉ ድማ ነዚ ከተብርህ ከተምስል ነቲ እኩይ ዝኾነ ሓሳባት ብሰናይ ክሰዓር ንፈጣሪ ዝለመነ። ስለዚ ኦሮማይ ምውላድ እዩ ዝሓሸ፣ ክፍኣት ከይዓብለለ ፍትሒ እውን ከይገሸ፣ ሓሳብ ክቕየር ፈጣሪ ክሕወሶ፣ ልመና የዕርገሉ ልብኺ ክመልሶ። ስለዚ ኦሮማይ ምውላድ እዩ ዝሓሸ፣ ክፍኣት ከይዓብለለ ፍትሒ እውን ከይገሸ፣ ሓሳብኪ ክቕየር ፈጣሪ ክሕወሶ፣ ልመናይ የዕርገሉ ልብኺ ክመልሶ። ናይ ብሓቂ ምስ ተሸገርኩስ ነቲ ኣብ ሰሙን ሓንሳብ ንሱ ከማን እንተተበርዩ ንዝክሮ ዝነበርኩ ፈጣሪ ጸሓይ በሪቓ ክሳብ ትዓርብ ክልምኖ ጀመርኩ። ሶልያና ግን ምሕጋዝ ኣበየትኒ። ድሓር ግን ሓደ ተባዕ ዝኾነ ውሳኔ ወሰንኩ። ንዓ ከይነገርኩ ድማ ንመርሓ ሓይላ ኩሉ እቲ ዝኾነ ነገርክዎ። ሕክምና ከይዳ ክትምርመር ክፍቀደላ ድማ ለመንክዎ። ሓቂ ሓይሽ እቲ መርሓ ሓይላ ዝነበረ ብዕድመ ዝበሰለ ናይ ማሕበራዊ መሃንብሮ ድማ ጽቡቕ ገይሩ ዝርድኦ ኣዝዩ ተባላሓታይ ብምንባሩ ነቲ ኣጋጢሙ ዝነበረ ክስተት ኣብ ምፍትሑ ምሳይ ክተሓጋገዝ ጀመረ። ድሕሪ ክንደይ ውረድ ደይብ ድማ ሶሊ ናይ ሕክምና መርመራ ገይራ ናይ 3 ወርሒ ጥንሲ ከም ዘለዋ ተሓበራ። እቲ ግዜ እቲ ንኽልቴና ከቢድ እዩ ነይሩ። ብፍላይ እቲ ዝኾነ ነገራት በብቑሩብ ኣብ እዝኒ ሰባት ብምብጽሑ ኣብ ንገብሮ ዝነበርና ነፍሲ ወከፍ ናይ ሳዋ ንጥፈታትና ከም እሾኽ ኮይኑ ወግኣና። ግና ክልቴና ኢድ ንኢድ ተተሓሒዝና ብሓደ ደው ስለ ዝበልና ነቲ ከቢድ እዋን ክንሰግሮ ከኣልና። ድሕሪ ግዜ ሶሊ ትምህርታ ኣብ ሳዋ ኮይና ክትቅጽል ስለ ዘይትኽእል ንገዝኣ ክትከይድ ተፈቕደላ። እታ ንገዝኣ ትምለሰላ ዝነበረት ምሸት ድማ ከፋንዋ ከለኹ ፍቕርና ንዘለኣለም ነባሪ ከም ዝኾነን ካብ ሳዋ ምስ ተመለስኩ ብወግዒ ቃል ኪዳን ክንኣስር ምዃንና ነገርክዋ። ብትስፉው መንፈስ ድማ ተፋነኽዋ። ንገዝኣ ምስ ተመልሰት ኣቦኣ ከም ዝተጸበየቶ ኣዝዩ ነደረ። ግና ነቲ ዘጋጠመ ክውንነት ክልውጥ ዝኽእል ዓቕሚ ኣይነበሮን። መዓልትን ከልብን ከይጸዋዕካዮም ይመጹ ከም ዝበሃል ድማ ሶሊ ወዲ ተገላገለት። ነዚ ኩሉ ሽግር ሰጊርና ልብና ሩፍታ ስለ ዝረኸብና ድማ እሰይ ኢልና ሰመናዮ። ምስዚ ኩሉ ናይ ህይወት ውረድ ደይብ ግና ትምህርትና ኣይገደፍናን ኔርና። ኣብቲ ዝተሳተፍናዮ ናይ ማትሪክ ፈተና ድማ ኣነ ብዲፕሎማ ክሓልፍ እንከለኹ ሶሊ ድማ ዲግሪ ኣምጺኣ ንኮሌጅ ኣተወት። ቅድሚ ቀዳማይ ዓመት ክላስ ምጅማርና ድማ ብወግዒ ቃል ኪዳን ኣሲርና ዕለተ መርዓና ጸንበልና። ብደገፍ ወለድና ድማ ሓዳርና ገበርና። ድሒረ ኣብ ትምህርቲ ብዝገበርክዎ ጻዕሪ ኣፕግሬድ ብምግባር ኣብዚ እዋን እዚ ክልቴና ናይ ዲግሪ ምሩቓት ኮይንና ሓዳርና ብፍቕሪ ዕለት ዕለት እናዓምበበ ንእሰይ ሩፍታ ትበሃል ካልኣይቲ ወሲኽናሉ ንርከብ። ኣብዚ ሕጂ ኮይነ ንትማል ክዝክሮ እንከለኹ ከመይ ጌርና ነቲ ኩሉ መስገደል ሰጊርናዮ ይገርመኒ። ብፍላይ ድማ ናይ ክፍሉ ዳኘው ደርፊ ኣብ ዝሰምዓላ ግዜ ብትዝታ ንድሕሪት እየ ዝምለስ። ውለድዮ፣ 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 ውለድዮ። ሕራይ እምበኣር፣ ንሎሚ ዘደለናያ ዝኽሪ ዜማ ነዚ ትመስል ነይራ። ዘለኩም ርእይቶ ይኹን ነቐፌታ ኣብ ቦታ ኮመንት ክትገድፉልና ንላቦ። እዚ መደብ እዚ ናብ ካልኦት መታን ክበጽሕ ላይክ ከምኡ ድማ ሼር ክትገብርዎ ብኽብሪ ንዕድም። ተኻፈልቲ ናይቲ መዓልታዊ ኣብዚ ቻነል ዝፍኖ መደባት ክትኮኑ ሳብስክራይብ ምግባር ኣይትሕመቑ። ኣብ ዝቕጽል ብኻልእ ትሕዝቶን ፍሉያ መደባትን ክሳብ ንራኸብ ሰሰናይ ንዓኹም። ፍቕርን ኩነትን ከይዘራር መርስኺ ደኣ ኣቲ ኮኾበይ፣ መስኮት እንዲኺ ንዓይ መስኮት ዓይን፣ በሪለ ዝምነያ እወ ፋልመይቲ፣ ኩሉ ባዶ ንዓይ ንስኺ ብዝብል።